سلام تعنا هبلي زخبركم من زخبركن انت ملكتنا حبريتات ساعات حيزنا لكم قريبنا لنا كم تلمود ما لايك شير سبسكرايب እንዳገበርኩም መደላዋትና ተከታተሉና እናድመኩም ዘለና ሕዚ ናብ ዘርዝሮ መብልና አዲስ አበባ አንጻር ኤርትራ ተካይዱ ዘላ ተጻባ አጀንዳ ናይ ወጻ ድፊት አሎ ክትብል አስመራ ከሲሳም ሚኒስትሪ ጉዳያት ወጻ ኤርትራ አበዞጾ ሐዶሽ መግለጺ ናይ ኢትዮጵያ ስርዓት ሰልፍ ብልጽግና አንጻር ሀገር ኤርትራ ነት ዞባን በአብዩ ሐደገኛ ጎንጥ ዝቅስቅስን አጀንዳ ይختለሎ ክብል ከሲሱላም እቲ ተጻባን ቦገን ኤርትራ ዘይተሳወረን አጀንዳ ከምናይ ህላው ጉዳይ ከመወን በትናይ ስርዓት ልሞድ ዝተጋነነ ቋንቋ አገዳስነት ሉላውነት አፍደገ ባህር ከም ዝሆነ ዝግለጽ ይብል እቲ በመንገዲ ማዕከናት ዜና ኤርትራ ዝወጸ ጽሑፍ እቲ በክፍል መጽናዕትን ስነዳን ናይቲ ሚኒስትር ዝተዘርግሐ ጽሑፍ ነቲ ኢትዮጵያ ተጠልቦ ዘላ ዋንነትን መሰለን አፍደገ ባህሪ ዝነጽግ ኮይኑ ተቀዳማይ ሚኒስትር አብይ አህመድ ዝርከቦም ላዕሎ ሰበስልጣን መንግስቲ አዘተ ሰራዊትን ማዕከናት ዜና ተሃገርን ዝቃላሕ ዘሎ መግለጽታት ንሉላውነት ኤርትራ ዝዳፈር ምዃን የመላኺቶም ኢትዮጵያ እስርትናይ ጂኦግራፊ ኮይና ክትነብርን ክብል ስማዕ ቀዳማይ ሚኒስትር አብይ ሀገሩ ተጠቃምነት ወደ ብጥራይ ዘይኮነስ ኣብቲ ዞባ በበዝሕን ህዝብን ቁጠባን ዛዕቤት ሀገር መጠን አፍደገ ባህር ክትውንን ኣለዋ ክብል ይዝመጉት መራሕቲ ኢትዮጵያ ነቲ 1993 ዝተፈጸመ እዋጅ ሓርነትን ናጽነትን ሉላውነትን ኤርትራ ኣብ ምልክት ሕቶ ክሳብ ምእታው በጽሕም ከም ዘለው ዝፍለጥ እዮም እዚ ትማል ሓሙስ ዝወጸ ሓተታ ሚኒስትር ጉዳያት ወጻ ኤርትራ ብዛዕባ ግደ ሓይልታት ወጻ እውን የስፊሩ ዘሎም ብዘይካዚ እቲ አጀንዳ ንነባርን መረጋዕን ጸጥታን ዞባ ቀርኒ አፍሪካ ዝጎድእ ናይ ወጻ ማሕበራት ዘለዎም ብኡ ዝዝወርን ከም ዝኾነ ጭቡጥ መርትዖ ኣሎ ክብል ድማ ይከሲሱ ዘሎም እቶም ናይ ወጻ አካላት አየኖት ምዃኖም እኳ ብንጹር እንተዘይጠቐሰ ሰበስልጣን ኤርትራ ሕብራት ኢሚራት ዓረብ ሉላው ምትእትታው ትገብራላ ክብል በትርክ ነቕፎ መጽናሕም ዝፈለጥ እዮም ፕሬዝደንት ኢሳያስ አፈወርቂ ኣብ ፈለማን ናይ ዛዕመት ዜብ ዘካየዱ ቃለ ምሕተት ኢሚራት ኣብ ኩናት ሓድሕድ ሱዳን ኢዳ ብምእታው ሰላምን መረጋዕን ከይፍጠር ዕንቅፋት ትኸውናላ ክብል ዓሚቱ ነይሮም ኩናት ተኣውጁ ድሮናት ይመጻሉ መን ይተን ድሮናት ዘምፀን ዘሎ መን ነዚ ኩሉ ጸዋር ካብ ደገና ሸመተ ዘምጽእ ዘሎ መን ነዚ ኩሉ ዲታት እዚ ዝመውል ዘሎ ካብይ ዝመጽእ ዘሎ ይትገንዘብ መን በዝ ገንዘብ ዝግዛእ ዘሎ ዕሱብ ስለም እንታይ ዝግዛእ ዘሎ እንታይ ክበልዕ እንታይ ክረክብ ይዛኣት ዘሎ እዚ ጾታዚ ናታቶም አጀንዳ ኣይኮነን ክብል እቲ ፕሬዝደንት ተዛሪቡ ነይሮም ኢትዮጵያ ምስ ሕብራት ኢሚራት ዓረብ ስትራቴጂካዊ ዝምድና መስሪታ ምህላዋ ትገልጽ ኮይና ምስ መራሕቲ ሃገር ጥቡቅ ርክብ ከም ዘሎ ዝንገረሉ ቀዳማይ ሚኒስትር አብይ ናብታ ግዳይ መጥቃዕቲ ኢራን ኮይና ዘላ ወሽመጣዊት ሃገር በመኻድ መሕዝነቱ አርዩ ነይሮም ኣብ ዝሓለፈ ዓመታት ኣብ መንጎ አዲስ ኣበባን ኣስመራን እናኸፈ ዘክመጽእ ጸንሐ ወጥሪ ናብ ካልእ ደማዊዕናዊ ኩናት ከየምርሕ ንህዝብታት ተን ሃገራት ዞባን ዓቢ ስጋት ኮይኑሎም ወላኳ ኤርትራ ንዞባው ጽምዶን ሰላማዊ ምትሕጋዝን ቅርብት እንትኾነት ዓለም ለኻዊ ሕግ ብምጥሓስ ኣብ ልዕሊ ሉዓላውነታን ግዛታዊ ሓድነታን ዝፍጸም ምግሃስ ኣትሪራት ነጽጎ ይብል እቲ ካብ ኣስመራ ዝወጸ ጽሑፍ ኣብ ዝሓለፈ 2 ዓመት ኣብ ዝተፈላለዩ ጋጣምታት ከም ዝተሰመረሉ መንግስቲ ኤርትራ ኣብ ቆይቆን ህውከትን ናይ ምስታፍ ሸውሃት የብሉን ሰላምን ምርጋዕን ከምኡውን ሓላፍነታዊ አልያ ዞባው ዝምድናታት ተሪር መግለጺ ዘለዎ ድማ ኢሎም አዲስ አበባ በወገና መንግስቲ ኤርትራ ንዕጡቃት ተቃውምቲ በመደጋፍ ኣብ ውሽጣዊ ጉዳያት ኢትዮጵያ ኢዱ በመእታው ኩናት ክውልዕ ድልየት ከም ዘሎ ክትከስስ ጸኒሓ እያ ኣብ ሕብራት ሃገራትን ሕብረት አፍሪካን እውን ተኸስታት በወግዒ ከም ዘቕረበት ዝፍለጥ ኮይኑ እቲ በወገና ኣስመራ ዝወሃብ ምላሽ ድማ መብዛሕትኡ እዋን ሓውሲ ዘይወግዓው ኮይኑ በሚኒስትር ዜና በመንገዲ ማሕበራዊ መራኸብታት ዝወጽ ርእይቶ ወይ ከዓ ብስም ክፍል መጽናዕትን ስነዳን ሚኒስትር ጉዳያት ወጻ ዝወጽ ጸብጻብ መሰል ጨመተዮም معبالنا قصر الله زخبركم تملكتنا بريزيدنت غزاو محدار تግራይ ሌተናል ጀነራል ታደሰ ወረደ በሰንክ ኾይናት ናይ ባንክ ለቃሕነ ዘይከፈሉ ነጋዶ ዝወሰድነ ሓራጅ ስጉም ተጠጠው ክብል አዚዞም ፕሬዝደንት غزاو محدار ትግራይ ሌተናል ጀነራል ታደሰ ወረደ ቀድሞ ኾይናት ካብ ባንክታት ለቃሕ ወሲዶም ክኸፍሉን ዘይካሉ ነጋዶ ንብረቶም በሓራጅና በሳልሳይ ወገን ከይመሓለፍ ዝግድ መምርሒ መሕሊፎም ዘሎም እቶም ፕሬዝደንት ንልምዓት ከተማን ኮንስትራክሽንን ኣብ ዝሓፈ ደብዳቤ ማሕበረሰብ ንግዲ ትግራይ ቅድሚታ በ2013 ዓመት ምርት ተጀመረ ጽንተታው ኩናት ካብ ዝተፈላለዩ ባንክታት ለቃሕ ወሲዶም ከም ዝነበሩ ይኹን እምበር ብሰንክት ዘጋጠመ ኩናት ነቲ ለቃሕ ምስ ወሰዱ ክኸፍሉ ከም ዘይካሉን በዚ ምኽንያት ድማ ባንክታት ንብረቶም በሓራጅ ንምሻጥ ይንቀሳቀሱ ከም ዘለው ካብ ተጠቀምቲ ጥርዓን ከም ዝቀረበ ገሊጾም ስለዝኾነ ድማ ግዝያዊ ምሕዳር ትግራይ ነዚ ጸገም እዚ ንምፍታሕ ምስ ዝመልከቶም አካላት ተዘራሪቡ መፍትሒ ክሳብ ዝቐመጥ ባንክታት ንብረት ነጋዶ ናብ ሳልሳይ ወገን ንኸይመሓለፍ ዝውሳነን ትእዛዝን ድማ ኩሎም ኣብ ትግራይ ዝርከቡ
ኣብያተ ምኽሪ ከተማታት ነዚ መምርሒ እዚ ክትግብሩ ላዕለዋይ ቤት ፍርዲ ትግራይን ቢሮ ፍትሕን ከምኡውን ኮሚሽን ፖሊስ ትግራይን እዚ መምርሒ እዚ ብግቡእ ኣብ ግብሪ ምውዓል ክከታተሉን እዩ ትእዛዝ ኣሕሊፎም ዘሎም እዚ ከምዚ ኢሉ እንከሎ ኣይተ ኣታክልቲ ሃይለ ስላሴ ዝተባሃሉ ብሓዱሽ መዝነት ናብ ትግራይ ክምለሱ እዮም ተባሂሎም ብ2013 ዓመተ ምህረት ተጣይሹ ኣብ ዝነበረ ብዶክተር ሙሉ ነጋ ዝምራሕ ግዚያዊ ምምሕዳር ትግራይ ንሸሞንተ ዋርሕ ከንቲባ ከተማ መቐለ ኮይኖም ዘገልግሉ ኣይተ ኣታክልቲ ሃይለ ስላሴ ድሕሪ መጋቢት 30 2018 ኣብ ዝጣየሽ ምምሕዳር ትግራይ ላዕለዋይ ሓላፊ ኮይኖም ከም ዝምደቡ ኣብ ፌደራል መንግስቲ ዘለው ፍልፍላት ሓቢሮም ኣሎም እቲ ኣብ ስራሕ ዘሎ ብሌተናል ጀነራል ታደሰ ወረደ ዝምራሕ ግዚያዊ ምምሕዳር ኣብ ዝመጽእ መጋቢት 30 2018 ዓመተ ምህረት ናይ ስራሕ ዘበኑ ከም ዘብቅዕ ዝፍለጥ ኮይኑ ንዕኡ ሲዒቡ ብቐጻልነት ኣብ ዝጣየሽ ግዚያዊ ምምሕዳር ግን ምስ መንግስቲ ፌደራል ዝሰርሑ ተጋሩ እውን ተሓዊሶም ሓድሽ መምዕርያት ተገይሩሉ ንኽጣየሽ ኣብ ስምምዕነት ከም ዝተበጽሐ ዝሓበሩቶም ፍልፍላት ካብቶም ንኽምደቡ ዝተሓረዩ ሰባት ሓደ ነበር ከንቲባ ከተማ መቐለ ኣይተ ኣታክልቲ ሃይለ ስላሴ ከም ዝርከቦም ዝተገለጸ እንትኸውን ኣይተ ኣታክልቲ ብፕረዚደንትነት ድዩስ ወይስ ብምክትል ፕረዚደንትነት መዝነት ዝብል ግን ውሳነ ከም ዘይተዋሃበሉ እቶም ፍልፍላት ሓቢሮም ኣሎም ሓቅነቱ ንኽረጋገጽ ሕቶ ዝቐረበሎም ኣይተ ኣታክልቲ ሃይለ ስላሴ መምዕርያት ይግበር ከም ዘሎ ሓቢሮም እዮም ዕላው ብዝኾነ መንገዲ ናብኦም ዝመጽእ ሕቶ ከምዚ የለ ድማ ምላሽ ሂቦም ሓቅነቱ ንኽረጋግጸሎም ክልተ ሰባት ደው ኢሎም ለይ ነይሮም እዮም ዝበሉ ኣይተ ኣታክልቲ ክሳብ ሕዚ ዕላው ብዝኾነ መንገዲ ዝቐረበለይ ሕቶ ይኹን ዘካየድክዎ ዘተ የለን ኣብቲ ግዚያዊ ምምሕዳር ክካየድ ዝኽእል ምትዕርራይ ከም ዘሎ ግን ይፈልጥ እየ ብምባል ዝርዝር መብራህርሂ ካብ ምሃብ ተቆጢቦም እዮም እቲ ኣብዚ ሕዚ እዋን ኣብ ስራሕ ዘሎ ግዚያዊ ምምሕዳር ብመጋቢት 30/2017 ዓመተ ምህረት ንሓደ ዓመት ዝተጣየሸ እንትኸውን ድሕሪ 20 መዓልታት ጊዜኡ እንተብቅዕ ንመወዳእታ ግዜ ብኣፈ ጉባኤ ቤት ምክሪ ፌደሬሽን ንተወሳኺ 6 ዋርሕ ክነዋሕ ከም ዝኽእል ምጥያሽ ግዚያዊ ምምሕዳር ኣመልኪቱ ብመጋቢት 2017 ዓመተ ምህረት ዝወፅእ ኣዋጅ ተወከልቲ ህዝቢ ፌድሪ ይሕብር قتلت سبب سلطان جبر شبران استخصص دكتور سيساي أوجاتشون أو حسم الصلوة نتيجهم أبك للم حرام الزنك سقس عتو جلو فان بمخان لعلو سبب سلطان منجست خلال حرام بمقتال سبب سلطان منجست فيدرال بحيل نمكوس على علم وبزتفت مجبن جبر شبران استخصص دكتور سيساي أوجاتشو بتاعت واي بيت فرد تفقيل لزنا برا مسل وحسمي تشحبر بالعلو واي بيت فرد فيدرال كم سنة أجيت جليت زلهم تخصصي استخصص له عنقص حقي مسل وحسز فكر بمخانو تقريب زنا برا ترعان باي بالعلوي بيت فرد فيدرالي تنطيقو زلام طبقات خصاص عيت سلمون جزاهي نغازيطا ريبورتر ابزهابو حبريتام اب تحت واي بيت فرد زنبر مدرخ مغابيات خصاصي استخصصلو عنقص بمحياشو وحاج تفقدلو نيري إلوم كينو جنا العلوي بيت فرد فيدرال نايت تحت واي بيت فرد وسان بمسعار نتحطو مسل وحاج كم زتنصغي يغليطوم العلوي بيت فرد فيدرال سالساي مدب مغابيا غبر شبران حق منغستاو غبناتن دم ابزو على مغابيا قدم 2 عامت اب كلل محرام مسسته حازو غونصي اب مزغب كسي بعل دكتور وندوسن أسفا بجبن شبراز تخصص دكتور أوجاتشو بميت شحبر وحس فتح توسين من بارو تذكريهم انتقنا أخبار حقيق باي مبالو سيبو داغمايا بمعصر تخص أن احنا بيت فردي قربون كم استجبرت في اللتيوم أبي إثيوبيا أمر لعلنا حقن فتحن ترجمنا تشرشري خيد حرمتنحو أبز حزوان رئيس خونة طالكا بوليتيكينياتن لعروض سبب سلطان لو موديتوريو نخون يخيد كم زلو تنتن تيردوم أب بريزيدنتاو مرتا جيبوتي حد حصوي تراي كودادري تباهيلوم أب زمص ورحي أب زكير بريزيدنتاو مرتا جيبوتي حد حصوي تراي ني بريزيدنت جيبوتي اسماعيل عمر جيله كبد مخان وقعو مغلص يسملخيتلهم جيبوتي أب قيح بحرن وشمت عدنن أب زركب عزيو استراتيجيكاو بوتا تركبن عسات 1 مليون حزب زلو اخوينا من امريكا فكاينن فرنساين كلوت هاغراتنا قدست وتادران معسكرات زلو هاغريام ودي 78 عامت غوله كاب 1999 جميرو نتهاغرا ممرحلهم أبلاس بايتو أبوره حدار نتي قوام بمولو دمزي بمحياش نتي ناي 75 عامت جدا بعد ما بمالعالم نمبل شاد شاي جيزيو أب 10 ميازي 2026 زكايد مرت أخوادري عدل فاتيرو لزلام تنكو مودادرتو محمد فارح سماتار مخانو بعصر شمونت مقابيت 2026 أبو قاعو غازيطات هاجر زوت أواج حبر كبلز أبزابتي أرتي أفريقيا يتملاخيتهم سماتار أبال غزا سلف نبرن حلافي وهو الديمقراطيا وما خلن كوينو أب بايتو منبر زيبلو سلفيهم مور قله أب 2021 سيسعن شوعات ميتاو الدمت بمركب داغماي كم استمرسه تذكريهم
ፕሬዚደንት አሜሪካ ዶናልድ ትራምፕ ብረቡዕ ኣብ ልዕሊ ኢራን ቀጠርን ኣብ ዝካፈሎ ነዳዲ ዝዕድነሉ ከባቢ ዝተፈጸመ መጥቃዕቲ ስዒቡ ትርር ዝበለ መግለፂ ኣውፅኦም እስራኤል ንደቡባዊ ፓርስ ኢራን ኣካል ናይ ተዛዕበየ ከባቢ ተፈጥሮኣዊ ጋዝ ዓለም ሃሪማቶ ቴህራን ድማ ሕነ ንምፍዳይ ብዝብል ኣብ ቀጠር ንዝርከብ መደበር ጸዓት ሃሪማ እቲ መጥቃዕቲ ዋጋታት ጸዓት ክወስኽ ገይሩ ንትራምፕ እውን ሕሪቕዎ እዮም ትራምፕ ኣብቲ በዓል ዝውንነቱ ማሕበራዊ ሚድያ ብዛዕባ እስራኤል ነቲ መጥቃዕቲ ንምፍጻም ዝሓንጸጸቶ መደብ ከም ይፈልጥ በመግለጽ ንኢራን ዳግመ ያፈራርሕዮም አሜሪካ ብዛዕባ እዚ ፍሉይ መጥቃዕቲ ትፈልጦ ነገር ከም ዘይነበረን ዝዛረብ ኮይኑ ድሕረት መጥቃዕቲ ኣብ ዝተፈላለዩ ጋዜጣታት ዝወፀ ጸብጻብ ግን ካልእ ዝብል እቲ መጥቃዕቲ ያቀዲሙ ምስ አሜሪካ ዝተዋደደ ኮይኑ ኣብ መንጎ ቀዳማይ ሚኒስትር ቤንያሚን ኔታንያሁን ፕሬዚደንት ትራምፕን ዝተገብረ ስምምዕ ከም ዝነበረ ማእከላይ ጋዜጣ ዮዲዮት ይጸብጽቦም የመናዊ ጋዜጣ እስራኤል ሃዮም ካብዚ ንላዕሊ በመኻድ ፕሬዚደንት ትራምፕ ኣብ መወዳእታ ሰሙን ምስ መራሕቲ ሰለስተ ሃገራት ወሽመጥ ፋርስ ብዛዕባ ዝመጽእ መጥቃዕቲ እስራኤል ኣብ ገማግም ባሕሪ ኢራን ኣሳልዌ ተዘራሪቡ ይብል እቲ ፕሬዚደንት ኣብ ጽሓፎ ነዊሕ ጽሑፍ ነቶም ክስመረሎም ዝደለየ ጉዳያት ጎሊሆም ብዝረኣዩ ቃላት ይጽሒፍዎም ኢራን ንቀጠር እንተዘያጥቂዓ እዚ ኣዝዩ ኣገዳስን ክቡር ሜዳ ደቡብ ፓርስ ብዝመልከት ብእስራኤል ተወሳኺ መጥቃዕቲ ኣይክግበርን ይክብል ይጽሕፍ ከም መብዛሕትኡ ግዜ ኣብ ዋሕዲ ጽሑፋቱ ሶሻል ትሩዝ ትራምፕ ዝረአ ነዚ ክትርድኦ ቀሊል ኣይኮነን ትራምፕ ኣብ መጀመርታት ኩናት እስራኤል ኣብ ልዕሊ መኽዘናት ነዳዲ ኢራን ብዝፈጸመቶ መጥቃዕቲ ከም ዝተቆጥዐ ዝገልጽ ጸብጻብ ዝሓዘ እዮም ትማል ሐሞስ ኔታንያሁ ኣብ ዘካየዶ ጋዜጣዊ መግለጽ ድማን መግለጽ ትራምፕ ብምጥቃስ እስራኤል ነቲ መሳለጥያ ነዳዲ ንምጥቃዕ በይና ውሳነ ከም ዝወሰደት በመግለጽ ትራምፕ ድማ ሓይልታት እስራኤል ከም ዝኣመሰለ ተወሳኺ መጥቃዕቲ ምፍጻም ክገጥኡ ከም ዝሓተተ ገሊጾም ንሱ ብተደጋጋሚ ክልቲኦም ኣብ ጉዳይ ኢራን ብሓባር ከም ዘለው ከርኢ ዝፍትን ብሓቂ ንፕሬዚደንት ትራምፕ እንታይ ክገብር ከም ዘሎ ክነግሮ ዝኽእል ሰብ ዘሎ ዝመስሎ ሰብ ኣሎ ድዩ ከምኡውን ከማንን ፕሬዚደንት ትራምፕን ዝተዋሃዱ ክልተ መራሕቲ ዘለዎ ኣይመስለንን ንሱ እቲ መራሒ ኣነ ትፈልጡ ኢኹም ዓርኩ ይኽብል ይዛረብ ብሓሙስ ንግሆ ወሃቢ ቃል ኤምባሲ እስራኤል ኣብ ለንደን አሌክሳንደር ጋድለር ኣብ ዝሃቦ ሓበሬታ ድማ ኣብ መብዛሕትኡ ወይ ድማ ኩሉ ዕላማታትና ብዛዕባ እስላማዊ ስርዓት ኢራን እስላማዊ ሓለዋ ሰውራን ባላስቲክን ኒውክሌራዊ መደባቶምን ብዝምልከት ብሓባር ተሰሊፍና ኣለና ከምኡውን ተመሳሳሊ ነገር ኢና ንደሊ ክብል ምዝራቡ ዝዝከር እዮም ክልቲአን መሓዙት ሃገራት ኣብ ብዙሕ ነገራት ክስማማዓን ከለዋ እስራኤል ግን ኣብ ኢራን ናይ ስርዓት ለውጢ ክትርኢ ዘለዋ ድሌት ቅሉዕ ኮይኑ ጸኒሖም ማዕኸናት ዜና እስራኤል ዝጠቐሰኦም ሰበስልጣን መጥቃዕቲ ደቡብ ፓርስ ኣካል እቲ ስርዓት ንምድኻም ዝካየድ ዘሎ ጻዕሪ ምዃኖም ዝገልጹ ዜጋታት ዝረኽቦ ቀረብ ነዳዲ ተዓጽዮ ኣሎ በዚ ድማ እቲ ናዕቢ ክላዕሊ ክብል እቲ በዓል ስልጣን ኒዮሲ የሆሽዋ ተዛሪቦም ኔታንያሁ ነቲ ንሱን ብዙሓት እስራኤላውያንን ንመንግስቲ ኣይሁድ ንምጥፋእ ዝውጥን ገይሮም ዝረእይዎ እስላማዊ ስርዓት ንምውዳቕ ንዓሰርታት ዓመታት ጸንሐ ድሌት ነይሩዎም ኣሜሪካ ዝበዝሕ ወተሃደራዊ ጻዕራ ብምድኻም ዓቕሚ ሚሳይላትን ሰባልቦ ነፈርትን ኢራን ሓይሊ ባሕሪን ኣብ ምጥሓልን ዝሓለፉ መዓልታት ኣብ ነዊሕ ግማግም ወሽመጥ ኢራን ዝርከቡ ዕላማታትን ኣብ ምጥቃዕ ከተኮርን ከላም እስራኤል ግን መራሕቲ ኢራን ንምቕንጻልን ባእታታት ቁጥጥር መንግስቲ ንምጥቃዕን እንተላይ ንመብዛሕትኡ ናይ ተቐዲሞ ብልዕሊ ተቃውሞታት ተኻይደ ተቃውሞ ዝጭፍልቁን ወታደራዊ ኣሃዱታት ባስዩ ንምጥቃዕ ብዙሕ ጻዕሪ ገይረኣዮም ዝኸበርኩምን ዝኸበርክን ተመልከትና ሓበሬታታት ሰዓት ዞም ክትከታተልዎም ጽናሕኹ ይመስሉ ነይሮም ኣብ ዝቕጽል ብሓደሽቲ ምዕባለታት ንራኸብ ክኸውን ሰናይ ምክትታልኩም ነመስገን